اوكي سلامات نبوم لكم تخاتلتي هورايزن سيرفيس أبناي ممرح مكينة نتي كابز حلفة سومن جميرنا أما عالت كاكلت نوردو نحطوتات ملس الزخون بزحات كنا مسارت نس وكف قدام بخمز ملك خنهب كنجمرينا سلازي نايل إذا حلفة خلت سومن لومي أتغال لابي لملسن كنبروكمي قوم ناولنا نس وكف قدام ملسي كنهب كنفتينا مالتيو سلازي نزخونه حتى يكون ريتو نتليكم أبت مجرشة نهبكم ناي تليفون قصري وكان اب هورايزن سيرفيس قص حرقت بمئتاو او زولو تليفون بمدوال انا ساعتها زخونه حبريتا كترخبو تخوليهم سلازي بز مسرت ناب حطو يكا ناب حطو مسن كبصيحم اتحطو مس 5 زولو صقم يله بقطا ناب ملس طيخاتو اوكي بتقدامي تحطو خجمري تقدامي تحطو زا ملكت زيا انتي مالت يعني تبيا نيرا زيا مالت ريرني شينس ريرني بلاس مالت افتو بوتا بتمنقدي وي ناي صرغيا سرحتنيا وي بين تخون خيل محداس وي قال مصقان هلموني نقال حدا قام زقاطم افتو ناي قدام ريديدين وي امبلانس دي مسين بوتا خيسنا نعن استحاس بوتا يسلازي اذن تاتا بيلا وصنيحنا ناي ريرني بلاس وي نمرحاني لنز مصما خيل نعن استحاس سلازي خونه او اوكم ناي فقدناني سلازي እዚ ንሬድኒን ወይ ንሬድኒ ፕላስ ወይ ከዓ ቦታ ነተን ናይ መኻይን ናይ ኣብ ምድሓን ሰብ ዝዋፈራ ንዐን ዝተሓዘ እዩ ቀፂሉ ዘሎ ሕቶ ክልተ እዚ እዚ ምልክት እዚ ናይ መንገዲ ቁፅሪ ወይ ናይ ፅርግያ ቁፅሪ ኮይኑ ካብ ሓደ ዞባ ናብ ሓደ ዞባ ካብ ስቶክሆልም ኮሚን ወይ ናብ ኦብሳላ ኮሚን ክንከይድ ከለና እቲ ናይ ሬክስቬግ ንሕዞ ማለት እዩ እዚ ክልቲኡ ትርጉም እናትለዎ ኣብ ውሽጢ ሃገር ኮይኑ ካብ ሓደ ዞባ ናብ ሓደ ዞባ ትንቀሳቀስ ከለካ እሞ ከዓ ኣብዛ መንገዲ እዚኣ 58 ሙሉእ ሕንፃፅ ተኸይባ ዘላ እንተ ሃሊኻ ልክዕ ብልክዕ ኣብቲ መንገዲ ኣለኻ ማለት እዩ ስለዚ እቲ መንገዲ ልክዕ ካብቲ ዘለኻዮ ናብቲ ዘለኻዮ ሒዝካያ ኣለኻ እንተ ናብዚ ቦታ ካልእ እዚኣ መፂና ግን እዚ ነጠብጣብ ተኸይባ ደላ ናብዚ ልክ ናብዚ መንገዲ ቁጥሪ 58 ናይቲ ዞባ ዝሕዝ መንገዲ ሒዝካ ኣለኻ ወይ ናብኡ መሪሕ ዝወስድ መንገዲ ሒዝካ ኣለኻ ማለት እዩ ቀፂለን ዘለዋ ሕቶታት እዚአንን ቅድሚ ናብቲ ቀጥታ መልሲ ምኻደይ ግን ናይዘን 4 ምልክት ታቤላ ፍልልየን ክነግረኩም እየ እንተ ታቤላ ከባብ ኮይና ብቀይሕ ከቢብ ኮይኑ እንተ ብቀይሕ ክቢ ተሓፂሩ ኮይኑ ምድሩ ብጫ ክኸውን ይኽእል እዩ ከም ሰማያዊ ክኸውን ይኽእል እዚኦም ከልከልቲ ንብሎም ከልከልቲ ንኣብነት እዛ ቀዳመይቲ እዚኣ ምዛ ቅድሚኻ ዘላ መኪና ትሕቲ 50 ሜትሮ ምቅራብ ኣይፍቀድን ስለዚ 50 ተወሓደ ትዝወሓደ 50 ሜትሮ ርሕቀት ክሓሊኻ ደድሕሪኣ ትኸይድ ማለት እዩ ኣብዚ ካልኣይ ከልካል እንተ መፂኻ ኣብዚ ሞተር ከይጥፋእኻ ሰብ ደው ኢልካ ክትራገብ ክትፅዕን ክትኽእል ዘይኮይኑ ማኪና ክትዕሽግን ኣብዚ ኣይከኣልን ኣብቲ ሳልሳይ እንተ መፂ እዞም ስሉስ ኩርናዕ ዘለዎም እሞ እቲ ሓደ ኩርናዕ ንላዕሊ ዝጥምን እንተረኣ ኮይኑ ኣጠንቀቕቲ ንብሎም ንመን ተጠንቀቑ ነቲ ኣብ ማእኸል ዝወሃበካ ሓበሬታ ንኣብነት እዚ ከም ንሪኦ ዘለና ኣጋር እዩ ስለዚ ኣብዚ ቅድሚኻ ትኸዶ ዘለኻ ኣጋር ዝሰብረሉ ቦታ ስለ ዘሎ ተጠንቀቕ ኢሉ ይሕብረና ስለዚ ኣጠንቀቕቲ እዚኦም ከልከልቲ እንተራ ከቢብ ኮይኑ እሞ ከዓ ሰማያዊ ምድሪ ኮይኑ እዚኦም ከዓኒ ሓበርቲ ንብሎም ንኣብነት ኣነ ናብዛ ቦታ እንተ መፅየ ናይ ግድን ንፀጋም ክዕፀፍ ኣለና ስለዚ ንፀጋም ተዓፀፍ ኢሉ ዝሕብረን ዘሎ እዚኦም ከም ሓበርቲ ኢልና ንወስዶም ማለት እዩ ተወሳኺ እዚኣ ከም ሕቶ ቀሪባ ኣላኡ ነዚኣ እንታይ ማለት እያ ዘላ እዚ እንታይ እዩ መጀመርያ ነዚ ክንንብቦ ኣለና እንታይ ዓይነት ስእሊ ሳኢል ዘሎ እዚ ኣጠንቃቂ ስለዚ ንመን የጠንቅቐና ነዚ ኣብዛ መኪና ምልክት ይብና ዘሎ እዚኣ እንታይ ማለት እያ እስኻ ኣብ ዘንሸራትት ቦታ ወይ ናብ ሃልካ ቦታ ኣቲኻ ስለ ዘለኻ የጠንቅቐና ኣሎ ስለዚ እቲ ኣውቶማቲክ ኣብቲ ናይ ሞተር ናይ ቅድሚት ፓናል ስለ ዝውላዕ ፀገም የብሉን ግን ክንፈልጦ ዘለና እቲ መሬት ዘንሸራትት ምዃኑ ይሕብረና ኣሎ ስለዚ ናብ ዘንሸራት ወይ ከዓ ናብ ስሊሪን ቦታ ኣቲኻ ስለ ዘለኻ ተጠንቀቕ ኢሉ ይሕብረና ኣብዚአን ምስ ናይ ሕግታት እየ ክነግረኩም እዚ ጎይንግ ፋርት ኦምረለት ወይ ከዓ ንኣጋር ዝተሓዝኡ ቦታ እዩ መንገዲ ኣብ ኮሚና ኣብ ሰንትሩም ገለ ክትረኽቦ ትኽእሉ ኢኹም ኣብዚ ምዝዋር ይፍቀድ እዩ
ክፍቀድ ተኮይኑ ግን ዝተሓተ ፍጥነትካ ትሕቲ 10 ወይ ከም ናይ ተኣጋር ተጓዓዛይ ክኸውን ኣለዎ ልዕሊኡ ግን ፈፂሙ ኣይፍቀድን ኣብዚ ውሽጢ ዋላ ፍጥነትካ ከም ናይ ሰምና ከለኻ ዝኾነ ብቕድሚኻ ዝሓልፍ ኣጋር ወይ ካ ዝቆርፅ ስለሃልዩ ንዑ ቀዳምነት ትህቦ ከም ካልኣይ ኣብዚ ቦታ እዚ ዘለኻዮ ክትዕሽግ ኣይፍቀደካን ኣበይዳ ኣብቲ ፓርኬሪንግ ወይ ካ ንዑ ዝተሓዘ ቦታ ከይድካ ኣብኡ ኢኻ መኪና ክትዕሽግ ዘለካ ጥራይ ስለዚ ኣብዚ ቦታ እዚ ማኪና ክትዝውር ትኽእል ኢኻ እቲ ትዕሽገሉ ግን ኣብቲ መዐሸጊ ቦታ እዩ ካልኣይ ኣብ ንዝውረሉ ከዓ ፍጥነት ናይ ዝጓዓዘሉ ዘይምርሳዕ ከም ናይ ኣጋር ሰብ ኢና ክንጓዓዝ ዘለና ኣብዚ ተረኣ መፀ እዚ ትጓዓዝ ነበርካ እዚ ኣብ ዘሎ ትእዛዝ ወዲኢኻ እዩ ዝብል ዘሎ ግን ወዲኢኻ ማለት ናብ ተቐንዲ ፅርግያ ተኣትለኻ እዩ ናቱ ዝኾነ ዝኸኣለ ሕጊ ኣለዎ እንታይ ማለት እዚ ኡትፋት ሬግለር ወይ ከዓ ናይ መውፅእ ሕጊ ንኽተል እቲ ናይ መውፅእ ወይ ኡትፋት ሬግለር ዝብልካ እንታይ ናብቲ ቀንዲ ቅድሚ ምእታውካ ናብቲ ቀንዲ ፅርግያ ብየማንካን ብፀጋምካን ዝመፁ መኻይን ቀዳምነት ሂብካ ሕለፍ ስለዚ ቀስ ኢልና ምስ መፀና ደው ኢልና ንርኢ የማንና ፀጋምና መኻይን ተልየን ንዕን ይሕሊፍና ናብ ቦታና ናብ ዝሓሰብናዮ ንቐፅል ማለት እዩ ተን ዝቐፀላ ሕቶ ከዓ ኣብዚኣና ተኪረ እያ ነይራ ኣብዛ ቀዳመይቲ እዚኣስ እንታይ ማለት እያ ነይራ ሕጂ እውን ቅድሚ ምንባብና የጠንቅቐና እዩ ዘሎ እንታይ የጠንቅቐና ኣሎ እዚ ትቆርፀሉ ዘለኻ መንገዲ ባቡር ክትቆርፅ ኢኻ ግን ኣብዚኣ ምልክት እዚኣ ዝኽፈት ዝዕፆ ከምዚ ትሪእዎ ዘለኹም ቡማር የብሉን እንተኣ እታ ምልክት ከምዚ ኮይና ግን ዝዕፆ ዝኽፈት ኬላ ወይ ቡማር በዚ መንገዲ እዚ ኣለዎ ማለት እዩ ከምዚ ኣብ ታሕቲ ስእሊ ንሪኦ ዘለና እዚ ዝኽፈት ዝዕፆ እዩ ስለዚ በዚ እንታይ ኣፀኒሕና እዚ ተሓልፎ ዘለካ ዝኽፈት ዝዕፆ ኬላ ወይ መንገዲ ኣለዎ እንተኣ ከምዚ ኮይኑ ግን ዝኽፈት ዝዕፆ የብሉን ስለዚ ክንሓልፍ ከለና ኣዝና ጥንቃቐ እዚ ከድልየና እዩ ማለት ስለዚ የማን ፀጋም ብግቡእ ሪኢኽና ተጠንቂቕና ንሓልፍ ኣብዚ ግን እዚ በዓል ስለዝዓግተና ፀገም የብሉን ማለት እዩ ናብዚኣ ተመፂኻ ቁሩብ መግለፂ ክገብረልኩም እየ እዚ ኣብ ሞተር ቬክ እዩ ንረኽቦ እዚ ከዓ ሞተር ትራፊክ ንብሎ ናይዚ ክልቲኡ ሓደ ዳርጋ ተመሳሳሊ ሕጎ ኣብ ሓንቲ ጥራዮም ዝፈላለዩ እታ እንታይ ኣብ ክልቲኡ ካብ 9 ስጋብ 110 ክንከይድ ይፍቀደና እዩ ኣብዚ ደው ምባል ንድሕሪት ምምላስ ኣይፍቀድን እዩ ኣብዘን ክልተ እዚአን ዝቆርፅ መንገዲ ብቅድሚኻ የብሉን ኣብዚ ብትሑት ፍጥነት ክትከይድ ኣይፍቀደካን እዩ ኣብ ሓንቲ ጋጣሚ ጥራይ ንስኻ እንታይ ማኪና ምስ ትበላሸወካ እሞ እታ መኪናኻ ብካልእ መኪና ጎቲትካ ምስ ትወስዳ በታ ዝቐረበት መንገዲ ስጋብ ትወፅእ ብ30 ምክንያቱ መኪና ንድሕሪ ካልእ መኪና ንጎትታ ኣለና ኮይና 30 ኪሎ ሜትር ኣብ ሰዓት ስለዝፍቀደና በቲ ትከኣልና መጠን ናብቲ ፀግዒ ናብ የማናይ ፀግዒ ወይ ከዓ ማርሻቤል ሓውስ ተልዩኻ ናብኡ ተፀጊዕና በታ ዝቐልጠፈ ወይ ዝቐረበት መውፅኢ ንወፅእ ኣብዚ ውሽጢ ሞተር ቤት ክንከይድ ከለና መኪና ክንቅድም ተረኣ ኮይና ብፀጋም ጥራይ ናይዘን ክልተ ፍልይልይ ሓንቲ እያ ኣብዚ ክዝውር ከለኻ በይንኻ ኢኻ ትኸይድ ብቅድሚኻ ትመፅእ መኪና የላን ኣብዚ ግን ሞታንደ ወይ ከዓ ብቅድሚኻ ትመፅእ መኪና ኣላ ማለት ስለዚ ኣብዚ ምልክት እዚ ዝኾነ ክንዲዚ ኪሎ ሜትር ኣብ ሰዓት ኪድ ዝብል ምልክት ተዘይረኺብካ እቲ ዝዓለ ፍጥነቱ 110 ኢኻ ትኸይድ እንተደኣ ሂብካ ኮይኑ ግን በቲ ዝሃበካ ተቐይድካ ትኸይድ ማለት እዩ ኣብታ መልሲ ተመፂና ኣብ ክልቲአን እንታ 110 ሂብዋ ኣሎ እዚኣ ሓንቲኻ ዋላ 110 ኣይሃባ ግን ዝለዓለ ፍጥነት ኣብ ሸወደን 110 ስለዝኾነ ብኡ ንሕዞም ማለት እዩ ኣብዚ ሸወደን ዝለዓለ ፍጥነት ኣብ ሃይዌይ ኣብ ወይ ከዓ ሞተር ቤክ ወይ ሞተር ትራፊክ ሌድ ንኸዶ 110 ኣብ ሰዓት እዩ እዚኣ ቀፂላ ዘላ እዚኣ እንታይ ሕጂ እውን ነዚ ኢና ክነንብቦ ዘለና ተጠንቀቕ ይብለና ኣሎ እንታይ ብቅድሚኻ ትመፅእ መኪና ስለ ዘላ እዚ መብዛሕትኡ ግዜ ካብ ኤንክል ወይ ከዓ በዓል ሓደ መንገዲ ፀኒሕና ናብ ክልተ ወይ ብሞታን ዘላቱ ክንሕወስ ከለና ከምዚ ገይሩ እዩ ዝህበና ኣብዚ እንታይ ክንሓስብ ኣለና ብቅድሚያ ትመፅእ መኪና ከም ዘላ ስለዚ ቦታ ዝፀቢብ ስለዝኾነ ወይ ከዓ ብቅድሚኻ ትመፅእ መኪና ስለ ዘላ ጠጠው ክትበላ ኣብዚ ቦታ እዚ ኣይፍቀድን እዩ ማለት እዩ ቀፂለ ናብዚ ኣብዚ ዘላ ምልክት ክመፅእ እዚኣ እንታይ ማለት እያ ሕጂ እውን ክቢ ኮይኑ ብቀይሕ ዝተኸበበ ስለዝኾነ ከልካሊ እዩ እንታይ ይኽልክለና ኣብዚ ደው ምባል ከምኡውን መኪና ምዕሻግ ኣይፍቀድን እዩ ኢንተስታልና ከምኡውን ፓርኬራ ኣብዚ ክንገብር ኣይፍቀደናን እዩ ግን ኣብዚኻ ፍልይቲ ሓንቲ ትርጉም ኣላታ ክነለለያ ኣለና ንኣብነት እዚኣ ቆራፂት መንገዲ ኢለ ወሲደ ኣለኹ ሓንቲ ኮርሸኒን እያ እዛ ታቤላ እዚኣ ኣብዚታት ድሕሪ ተተኺላ ኣለያ እዚኣ ስጋብ ዝኣንጎሎ እዚኣ ተገልግል እንድሕር ነዚ ኮርሸኒን ሓሊፍና ኣብዚ ከይድና ግን ወይ
ኣብዚኣ ካልእ ከም ክትህልወና ኣላ እንተዘየላ ግን በዛ ብዘላ ኣይንቅየድና ስለዚ ነዚኣ ስራሓ ካብዚያስ ካብዛ ኣንጎላ እንተራ ዘየለ ኮይኑ ግን ወዲኣ ኣላ ማለት እዩ እንተራ ክንቅየድ ኮይና ግን ከም ኣልነስ ወከፍ ኣንጎሎ ታቤላ ተለናና ከምዚኣ በታኡ ዘላ ተቀይድና ንኸይድ እንተራ ኣብዚኣ ፀኒሓ ካብኡ ተዘየላ ግን ወዲኣ ከምቲ ናይ ካልእ ስሉት ማርከ ዝብል ወይ ወዲእኻ ዝብል ምልክት ስለ ዘይብሉ ማለት እዩ ቀፂለ ኣብዘን ክልተ እዚአን እንታይ ትርጉመን ቤግ ማርከዝ እንታይ ይሕብረና እዩ ዘሎ እዚ ክንሪኦ ኣለና ብፀጋምና ብየማና እንታይ እዩ ዘሎ እንድሕር እዚኣ ምልክት እዚኣ ኣብ ቅድሜና ሃልያ እሞ ዝቀያሕ እዚኣ ብየማና ንሪኣ ተሊና ነታ ብቅድሚኻ ትመፅእ ዘላ መኪና ቀዳምነት ክትህባ ኣለካ ይብለና ስለዚ ቀዳምነት ክንህባ ኢና እዚኣ እንተደኣ ኮይና ግን ከምዚ ትሪእዎ ዘለኹም ሓባሪ እዩ ስለዚ ነታ እዚ እንተደኣ ሂብና በትሕና ዝኸዶ ዘለና ኣንፈት እዚ እንተደኣ ሃልዩ እታ ብቅድሚና ትመፅእ መኪና ቀዳምነት ክትህበና ስለዚ ነዚ ክልቲኡ ኣስተውዒልና ንሓልፍ ማለት እዩ ከም ሕጂ እውን ኣብዝን ኣብ ዝስዕብ ሕቶ ዘለዋ እዚአን ቁሩተ መብርሂ ክበኩም እየ እዚ እንታይ እዩ ዝብል ዘሎ ሕጂ ኣጠንቃቂ ኢለከ ግን መን ስለዚ እዚ እንታይ ኢና ንብሎ እዚ መንገዲ ዝረጊድ ዘለናዮ ህቡድ ወይ ቀንዲ ፅርግያ እዩ እንተራ እስኻ ኣብዚ ቀንዲ ፅርግያ ትዝውር ኣለኻ እቶም በቲ ካልእ ኣንፈት ደለዉ ንዓኻ ቀዳምነት ይቡኻ ኣብዚ እውን ከምኡ ኣብ ቀንዲ ዘለኻ እቶም ብካልእ ኣንፈት ደለዉ በናእሽቱ ቀዳምነት ይበካ ሓደ ግን እንተዳ ኣነ ብዝፀኒሐ ናብዘን ንእሽተይ ክወፅእ ኮይነ ነዚ በዚ ብየማናይ ዝመፅእ ዘሎ ኣብ ህቡድ ወይ ኣብ ቀንዲ ፅርግያ ስለ ዘሎ ንዑ ቀዳምነት ክህቦ ይግደድ እንተ በዚ ፀኒሐ ዝኣትውካ ንዓይ ክህቡን ይግደዱ ነቶም ኣብ ውሽጢ ዘለና ማለት እዩ እዚ እውን ከምኡ እዩ ስለዚ ኣብ ረጒድ እንተደኣ ሃሊኻ ህቡድ ኢኻ ቀንዲ ፅርግያ ኢኻ እቶም ብካልእ ዝመፁ ንዓኻ ቀዳምነት ይቡኻ ስለዚ ክወፅእ እንተደኣ ኮይነ ካብዚ ግን ናብ ናእሽቱ ነታ ውሽጢ ዘለኻ ብአንፃሩ ቀዳምነት ክህባ ይግደድ ማለት ስለዚ እዚ ህቡድ ኣብ ቀንዲ ፅርግያ ኣለኻ በዚ ዘሎ ስቶፕ ክኸውን ይኽእል እዩ ቬኒን ፕሊት ክኸውን ይኽእል እዩ ወይ ካልእ ክኸውን ይኽእል ስለዚ እዞም ኣብ ዘሎ ኩሉ ግዜ ነዚ ቀዳምነት ይህቡ ካልእ ኣብዚ ናይ የማናይ ሕጊ ክነግረኩም ደልየ ኣብዛ ዓዲ ቅምና ብየማናይ ሕጊ ምምላሰ እንተሓተ ክወስተኩም የቁሩብ ኣብዚ እንታይ እዩ መጀመርያ ኣብዛ ዓዲ እንታይ ኢና ንገብር ንፖሊስ ማይና ኣርባዕተ ሕጊ ኢና ንኽተል እቲ ሓደ ከም እንታይ ክወስደ ሕጊ ለብፅሑ ፈየዳ ከም ዘይገድስ ሕጊ ኢለ ኣለኹ መጀመርያ ፖሊስ ትራፊክ ዝበለና ንገብር ድሕሪኡ ምልክት ትራፊክ ንኽተል ድሕሪኡ ቬግ ማርከ ወይ ምልክታት ድሕሪኡ ሕጊ ንኣብነት እዚ ፖሊስ ማን ኣብዚ ገይረ ኣለኹ እዛ ብዘላ ቀጠልያ ሂባት ንላ እዚ ደወበል ተይልኒ ዶ ክብል ዘለኒ ቀዳምነት እዚ እዩ ዘለዎ ልዕሊ እዚ ማለት እዩ እንተ እዚ ፖሊስ ማን ኣብ ዘይብላ ተረኣ ኮይና ኸ እዚ ብዘይብላ ተረኣ ኮይና እዞም ሰለስተ ተሪፎም ኣለዉ ንበሎም እንተረኣ እዚኣ ስቶፕ ወይ ደወበል ተረኣ ኮይና እዚኣ ሕለፍ ተይልኒ ኣብዚ ደው ዘብል የብለይን ወላ ቀስ ዘብል የብለይን በዛ ቀጠልያ ሂብና ሕለፍ ኢሉኖ ይሓልፍ ማለት እዩ ስለዚ ልዕሊ ቬግ ማርክ ኻኒ እሞ ፖሊስ ትራፊክ ኣብ ዘይብሉ ነዚ ሕጊ ትራፊክ ወይ መብራህቲ ትራፊክ ንኽተሎ እዚኦም ኣብ ዘይብሉ ኸ በዘን ትራፊክ ወይ ከዓ ቬግ ማርከ ንኸይድ ቬግ ማርከ ከም ትሪእዎ ዘለኹም ቀዳምነት ሃቢ ዝብል ዘሎ ወይ ከዓ ስቶፕ ክኸውን ይኽእል ወይ ካልእ ክኸውን ንዕኡ ተኸቲልና ንኸይድ እንተዚኣ ተዘየላ ከዓ ሕጊ እንታይ ክኸውን እዩ ሆገር ሬግለር ክኸውን ይኽእል እዩ ወይ ናይ የማን ሕጊ ወይ ከዓ ኡትፋርት መውፅኢ ሕጊ ክኸውን ይኽእል እዩ ስለዚ ኣይናይ ሕጊ ወይ ከዓ ንኽተል እንተደኣ ካብ ናብ ቤንዚን ካብ ፓርኬሪን ወይ ከዓ ንወፃእ ሃሊና ናብ ቀንዲ ፅርግያ ኮይና ማርሻቤደ ቆሪፅና ኣብዚ ኡትፋርት ወይ መውፅኢ ንየማን ፀጋም ዘሎ ቀዳምነት ሂብና ንኸይድ እንተደኣ ወላ ሓንቲ ዘይብሉ ኮይኑ ግን የማን ሕጊ ንኽተል ማለት ስለዚ ንኣብነት እዚ ኣላ ንመን መቐደምካ እዩ ዝብል ኣብዚ ስቶፕ ዋላ ይበለና ግን ልዕሊ ስቶፕ ትራፊክ ሲግናል ቀዳምነት ስለ ዘለዎ ትራፊክ መብራህቲ ጠጠው ከይበልኩም እዚ መንገደይ ይቐፅል ስለዚ ማእሲና ሆገር ሬግለር ንህብ ተረኣ መፅያ ንኣብነት ሰለስተ ማእዝን ዘለዎ መንገዲ ክፀንሓና ይኽእል እዩ ዝኾነ ታቤላ ኣብዚ ከባቢ ተዘይሉ ነዛ ብየማን ትመፅእ ዘላ ቀዳምነት ንህባ ኣብዚ እውን ከምኡ ዝኾነ ታቤላ ስቶፕ ወይ ቀዳምነት ሃብ ወይ ቀንዲ ፅርግያ ዝብል የለን ኣብዚ እውን ብየማንና ዝመፀት ቀዳምነት ንህብ ኣብዚ እውን ከምኡ በዚ መፅኦ ኣለኹ በየነ ኣንፈት መፅኦ ብዘይገድስ እንተደኣ ብየማነይ መኪና ሃልያ እሞ ዝኾነ ታቤላ ስቶፕ ቀዳምነት ሃብ ኣብ ቀንዲ ዝብል ቬግ ማርክ ተዘይሉ ናብ ሕጊ ኢና ንኸይድ ኣብዚ የማናይ ሕጊ ነዚ ብኻ ቀዳምነት ንህቦ ኣብዚ ድማ ኣብ ውሽጢ
parkering area ወይ ካብ ውሽጢ መዐሸጊ ከም ናይ ቪልስ ከም በዓል ሄም ሾፕ ገለ ክኸውን ይኽእል እዩ ኣብ ውሽጢ ትጓዓዝ ስራ ሃሊኻ እሞ መኪና እንድሕር ኣብ ውሽጢ ኩለን ኣልየን ኮይነን ብየማንካ ዝመፀት መኪና ቀዳምነት ክትህብ ትግደድ ማለት እዩ ስለዚ ሆገር ሬግለር እንድሕር ዝኾነ ታቤላ ተዘይሃልና ብኡ ንቕየድ ካልእ ብዛዕባ ምዕሻግ ወይ ፓርኬሪን እዩ ክንደይ ሜትሮ ኢና ክንረሕቕ ዘለና ከም ዝርዝርዮ ዘለኹ ኣብ ኣንጎሎ ወይ ኩርናዕ ተረኣ ኮይኑ 10 ሜትሮ ብቕድሚት ከምኡውን ብድሕሪት ክንረሕቕ ኣለና ፌርማታ ኣውቶቡስ እንተረኣ ኮይኑ ግን ኣውቶቡስ እንተረኣ ኮይኑ ግን 20 ብቕድሚት ተረኣ መፀ 20 ሜትሮ ብድሕሪት ይገድፈሉ 5 ሜትሮ ከዓ እንድሕር ንዓ ሓሊፍያ ነታ ፌርማታ ብቕድሚት 5 ሜትሮ ማለት እዩ ስለዚ ብቕድሚት ተረኣ ነታ ፌርማታ ኣውቶቡስ ብድሕሪኣ 20 ሜትሮ ንዓት ሓሊፍያ 5 ሜትሮ ከይደ ክዕሽግ ዘለኒ ኣብ መሳገሪ ሰብ ወይ ኦቨር ጎይንግ ዝተለተ ኮይንካ ወይ ብሽክለታ 10 ሜትሮ ብቕድሚት ብድሕሪት ግን ወላ ምስ ሓለፍከ 1 ሜትሮ ርሒቕካ ዶ ክትብል ትኽእል ኢኻ ስለዚ 10 ሜትሮ ብቕድሚት ንዓንቲ ሓሊፍካ ግን ወላ 1 ሜትሮ መንገዲ ባቡር ድማ ከምኡ ብቕድሚትን ብድሕሪትን 30 ሜትሮ ርሒቕና ንዕሽግ ማለት እዩ ካልእ ኣብዚ ናይ ቀዳምነት ሃብ እዩ እዚኣ ሕጂ ምስታ ተኣሽሙ ከይተጋጭወኩም እታ መጠንቀቕታ ንላዕሊ እያ ትጥምት እዚኣ ግን ታሕቲ እያ ትጥምት እዚኣ እንታይ ማለት እዩ ቀዳምነት ሃብ ንየማን ብፀጋም ስለዚ ኣብ ባይታ እውን ከምዚ ጌርካ ክፀንሓና ስለዝኽእል እዚ እንታይ ማለት እዩ ብየማን ፀጋምካ ዝመፀ መኻይን ቀዳምነት ሃብ እዩ ዝብል ዘሎ ስለዚ በታ ሕቶ መሰረት ነበረት ንየማንኩም ፀጋም ኮርሸኒና ኣሎ ቀዳምነት ሃብ እያ ትብል ኣብታ ናይ ተሰሓቢት ተረኣ ከይደ ሓንቲ ቢሸርኩ ዘለዎ ሰብ መኪና ክጎትት ተረኣ ኮይኑ ክልቲአን ድምር ናይዚኣን 3500 ክኸውን ኣለዎ ማለት እዩ እሱ እንታይ እዩ እታ ትጎታ ቀላል መኪና ቀላል ተጎታቲት 750 ክዛይድ የብላን ስለዚ ተደሚራ ምስ ናይ መኪና ከዓ ካብ 3500 ንላዕሊ ክኸውን የብሉ ማለት እዩ ዝብዘሎ ቶታል ቪክ ሓፈሻዊ ክብደት ንዝዘሎ ቶታል ቪክ ነዛ መኪና ተደሚሩ ካብ 3500 ተዘይሓሊፉ ናታ ክብደታ ቢቢ ሸርኮ ክዝውራ ትኽእል ኢኻ ቢኢ ዝበሃል እውን ኣሎ እስኻ እንታይ እዩ እንተደኣ እዚኣ ካብ 750 ላዕሊ ኪሎግራም ኮይና እሞ ከምዚ ናይ ሁስቬግ ወይ ከዓ ናይ ገዛ ተጎታቲ ክንስሕብ ተረኣ ኮይና ክኸውን ይኽእል እዩ ስለዚ ቢኢ ሸርኮ ዝበሃል ወሃበካ እሞ ንክልቲአን ክትስሕበን ምስ ትፍትን ስጋብ ልዕሊ 750 ክትከውን ትኽእል እያ ግን ተደሚራ 4250 ክትሓልፍ የብላን በዛ ቢኢ ስለዚ ኣብዚ ግምት ክንእትዎ ዘለና እዚ ዘሎ ፅዕነት ቶታል ቪት ክብደት ነዚኣ ከብዳ የብለን ዋላ እውን ነዚኣ ማዕረ ክኸውን የብሉን ስለዚ ናይ ክልቲአን ድምር 3500 እንተዘይሓሊፉ ቢቢ ሸርኮት ክንዝውሮ ንኽእል ኢና ስለዚ ናይ ሎሚ ሕቶ እዚአን ይመስለን ነይሮም መልስታተን ዝኾነ ሕቶ ሪኢቶም ዝህልወኩም ኣብቲ ናይ ኣልኮምቢ ሰርቪስ ኣትይኹም የቕሬታ ኣብቲ ሆራይዘን ሰርቪስ ኣትይኹም በቲ ዘሎ ቴሌፎን ኣብቲ ናይ ስራሕ ሰዓታት ብምሕታት ክትድውሉ ወይ ክትሓቱ ትኽእሉ ኢኹም ስለዚ ኣብቲ ዝመፅእ ቃል ሕቶታት ስጋብ ንረኸብ ሎሚ ኣብ ዝፋነወኩም ስጋብ ኣብቲ ንረኸብ ደሓን ቀኒ እዩ